ሰላም ክቡራትን ክቡራን ተኸታተልትና፣ ሕዚ ኣብ እድር ቅድመ ሞት ንቕድም እየ ዝርከብ። እዞም ኣባላት ኮሚቴ ሕክምና እድር ንምንታይ እዮም ተጣይሾም? እንታይ እዩ ዕላምኦም? ባዕሎም ክገልጹና እዮም። እሞ ኣብ ቅድሚ ሞት ንቕድም ንምንታይ ኢኹም ከ ተጣይሽኩም? እንታይ ኢኸ ዕላማኹም? እንደ እድራት ክሪኣና እዩ፣ ጽቡቕ እዩ። እሺ እሞ ቅድሚ ሞት ንቐድም ኮሚቴ ሕክምና ዝተጣየሸሉ ዋና ዒላማ ኣብ እድርና ብዙሓት ሰባት እናሞቱ ተጸጊምና። እድርና እውን ኺሳራ ብኺሳራ ኮይና። ስለዚ ሰብ ቅድሚ ምሕማሙ እዩ፣ ቅድሚ ብሓደጋ ምሟቱ እዩስ ልምንታይ ተዛቲና፣ ተመኻኺርና፣ ተኻቲዕናስ ብኮሚቴ ሕክምና ሓኪምና ስለይነድሕኖ ልብል፣ ቅድሚ ሞት ንቐድም ልብል ኮሚቴ ተጣይሹ። ኮሚቴ ሕክምና ኢኹም ማለት ድዩ? ዋይ፣ ይኾን ዶ? ኣየ፣ ይኾነይ። እንታይ መስለኪ? ብውልቅና፣ ዋይ፣ ኣቱም ስቕ ዶ በሊ። ብውልቅና ዋላ ኣይንሓክም ማለት ይኸብደና እዩ። የሙያና ኣይተምሃርናሉ። ግን ብኮሚቴ እንድሕር ሓኪምና ግን ይኸብደናይ። ብኮሚቴ እናተመያየጥና ሕክምና ውሳነ ምግባር ይቐለና፣ ኣይኸብደናይ። ዋ፣ ብሱር ለዚ ኮሚቴ እዚ እኮ ኣሽምባይ ደሊ ሕማም ለሓደጋስ ካሊእ ነገር ክፈትሕ እዩ ኢልና ኢና ብሱሩ እዚ ኮሚቴ ጣይሽና ኢልና። ኮሚቴ ሕክምና ጣይሽና ኣለና። እሞ ብሕክምና ትምህርቲ ኣለኩም ድዩ ኮይኑ ሕክምና ዘጣይሽኩሞ? ዋይ፣ ትምህርቲ፣ ናይ ምንታይ ትምህርቲ እዩ? ሕክምና ትምህርቲ ተልህለናማ ብውልቀና ኢና ክንሰርሕ ነይርና። ዋ፣ እንታይ ናብ ኮሚቴ ለምጽእ እኒኤና? ወላ ሕክምና ኣይንፍለጥ፣ ኣስኳላ ኣይንመሃር፣ ብኮሚቴ ስለ ንሕክም፣ እቲ ሓደ ትጋገ፣ እቲ ሓደ ይእርሞ። መቸም ኣድቂቕና ላተዛተናይ፣ ላተመያየጥናይ ምሕካም፣ ምሕዋይስ ኣይንስእን እዩ። ሃም ኮሚቴ መጠን እምነትና እዚ እዩ። እንታይ መስለክ፣ እዚ ትብለክ ተለና ለ፣ ዋላ ትምህርቲ ይሃልወና፣ ኣስኳላ ይሃልወና እምበይ፣ ኣባላትና ን30 ዓመት፣ 30 ዓመት እየ ለክለኹ። ኣብ ና ግለ ሆስፒታለ፣ ኣብ ና መንግስቲ ሆስፒታለ ዝሰርሑ እዮም። ህንደይ ሕማም ሕሙም ይላርአዩ፣ ላስተውዐሉ ልመፁ ሰብ ዓሚቕ ተመክሮ እዮም። ብሱር ዓብዪ ዓቕሚ ልለዎም እዮም እቶም ኣባላትና ኩሎም። ገሊአን ንኣብነት ለወይዘሮ ማእኸላ ልዕሊ 40 ዓመት ኣብ ሆስፒታል ዓራት ለንፀፋ። እዚኣ ቐርያተን ለይንብለን ዝተፈላለዩ መድሓኒታት፣ ፈውስታት፣ ክኒናታት ብዓይነን ላረኣያ ልመፃ። ልረኣየኦ በፍፁም ለይርስዓ። በፍፁም ለይርስዓ። ኣብ ልበን ዝሓዝኦ ለይሰዳ። ልክዕ ከምዛ ኣብዚ ለላ መቕረፂት ካርሚና እየን። ኣነ ባዕለይ፣ ስምዒ፣ ኣነ ባዕለይ፣ ን25 ዓመት፣ 25 ዓመት እየ ለክለኹ። ኣብ ና ግለ ሆስፒታለ ፅሬት እየ ነይረ። ህንደይ ሕማሚ ሕሙም ይርአ፣ ሃመይ መድሓኒት ይወሃብ፣ ሃመይ ይሕከም እላስተውዐልኩ ልመፃኹ እየ። ዋ፣ እንድዒ፣ ፈጣሪ ግድል እዚ ኮሚቴ እዚ ሓፂኒ ኮይኑ፣ ኣነ ብስሩ ህንደይ ሕማሚ ሕሙም ይላርአኹ በዓልቲ ዓሚቕ ተመክሮ እየ። እሞሲ፣ ታይ ሕማሙ፣ ታይ እዩ ፈውሱ ኢልኻ፣ ተዛቲኻ፣ ተኻቲዕኻ ልምውሳን፣ ዋ፣ ታይ ክኸብደና፣ ይኸብደና ኢለ እየ ልሓስብ ኣነ። ዋ፣ ገለ ገሌና ኣባላት እውን እኮ ልነዓቕ ተመክሮ ይኾነ እኒኤና። ብሓቂ። ካብ 20 ዓመት ልላዕሊ ኣብዚ ለሎ ኣባል ኩሉ ሕሙም እዩ። ገሊኡ ሽኮርያ፣ ደም በዝሒ፣ ኣስሚ፣ ዝተፈላለዩ ሕማማት፣ መዓልታዊ መድሓኒት ልወስድ፣ መዓልታዊ ክኒና ተይወሰደ፣ መዓልታዊ ሕክምና ተይኸደ ልሓድር ሰብ የለ። ሕዱር ሕማም ብሕዱር ሕማም እዩ ዝለሎ ኩሉ። ዋ፣ እንታይ መስለኪ፣ እሶም ባዕሎም እኒኦኺ፣ 20 ዓመት ሙሉእ ሕማሚ መድሓኒቲ ፈልዮም ይፈልጡ ባዕሎም፣ በዓል ዓብዪ ተመክሮ እዮም። ይሕሽኦ እሰን ኣለዋ። ካብኡ እቲ መድሓኒት እዚ መዓልታዊ ስለ ንወስዶ፣ ከም ባናዶል ኣሞግዛዝሊን፣ እዚ ባናዶል ልወሃቦ ኣሞግዛዝሊን ይወስድ እዩ ኣብዚ። ኣሞግዛዝሊን እኮ ጸረ ረኽሲ እዩ። ዝኾነ እዚኦም ርካሽ ክበሃል። ዋ፣ እንታይ? ስለዚ ካብዚ ኣባል እዚ መድሓኒት ብምውሳድ ብምሕካሚ፣ በዓል ተመኩሮታት ኢና፣ ኩሉ ንፈልጥ ኢና። ምቻ ምቺ ናይ ባህላዊ ሓዲግካ፣ ከም ዘሎ ኮይኑ ኩሉ ነገር ንፈልጥ ኢና። ካባይ ጀሚሩ ኣነ በዓል ዓብዪ ተመክሮ እየ፣ በዓል ዓብዪ ተመክሮ እዩ እዚ ኣባል እዚ ክብል ይፈቱ። ሓደጋ ዝወፅኦ ሕክምና እዚ ኮሚቴ እዚ ዝፅበ ደገ እኮ ኢና ደው ኣቢልና ዘለና። ዋ፣ ኣቱም ሰባት! እንታይ ኢኹም ዝኹላይ ዘረባ? ንዑ ዶ! ናይና ኮሚቴ ሕክምና ውሳነ ዝጽበይ ሰብ ኣሎ። ዋ፣ እንታይ እዚ ኢንተርቪን ተኾይኑ ድሕሪ ውሳነ ትቕጽልዎ። እንታይ ኣብዚ ከፍ እንታይ ኢልናስ? ሓሳድ። እንታይ መስለክማ? ኸዚ ካብ ባህር ዛፍ ዝወደቐ መንእሰይ እኒኤና። ኮሚቴያዊ ውሳነ ክንውስን ሃፅና ኢና እኒኤና። ልኡ ሕማሙ ለ ፈውሱ ለ ተኻቲዕና፣ ተዛቲና፣ ወሲና ክሳብ ንመፅእ ቁሩብ ተፀበይና። እወ፣ እቲ ውሳነ ብዲሞክራሲያዊ ምይይጥ ኣካይድና፣ እቲ ሕማሙ እዩ፣ እቲ ፈውሱ እዩ፣ ንፍውሰሉ፣ እንታይ ይበሃል ነበረ? ንውስነሉ። ጽቡቕ እሞ፣ ናይ ሎማዓንቲ ናይ እድርና ሕክምና ኮሚቴ ዝተኣከብናሉ ምኽንያት፣ ወደያ ላይ ብኹር ወዶም ካብቲ ዓብዪ ባህር ዛፍ ወዲቑ ተሰይሩ እዩ። ለሚድዎ ቀንጠብጠብ። ቀንጠብጠብ እኮ እዩ። ሕደግ፣ ሕደግ ኣይትፅለል እኮ ላበልክዎ እኮ እየ ኣነ። እሞ ይሃቦ። ሃቦ ግዲ። ኣብ ደገ ናይዚ ሕክምና ኮሚቴ ቅድሚ ሞት ንቐድም ውሳነ ይጽበ ዘሎ እሞ፣ ቅልጥፍ ኢልና ውጽእ ኢልና ርኢናዮ ወሲንና ንመለስ። ንረእዮ እወ፣ ንረእዮ። ኣብዚኣ፣ ኣብዚኣ። ኣብዚኣ ዶ? እሺ። ተቃውሞ ኣለኒ ኣብዚኣ። እሺ፣ ቀጽል። እሺ። ወዳየ በላይ፣ ዋላ እኳ እቲ ጉድኣቱ ኣይንርኦዮ፣ ንሕና ኣባላት ኮሚቴ ሓደጋኡ እንታይ ምዃኑ ንምውሳን ንጸግመና መሃይማት ኣይኮንና። ሓቂ። መሃይማት ዲና? የኾናይ። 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 ኸይድና ርእናዮ ኣይረእናዮ ምንም ለውጢ ኣይነምጽእን። እታ ኣብዚኣ ንውስና ኢና ንውስን። ኣያ ገረመስቀል ባህሉ እኮ ካብ ባህር ዛፍ ትወድቕ ተሎ ብዓይንና ስለ ዘይረኣናዮ ሲ፣ ነቲ ሕክምናዊ ውሳነናስ ከየጸግመና ኢሉ እኮ እዩ። ካልእ እኮ የበለይ። ዋ፣ እንታይ እዚ፣ ታደይ ደዩ ካልእ? ኮነ እዩ። ነዚ ሕክምና ውሳነ ዝጽበ ዘሎ ዝተጎድአ ወዲ ወፂና ተዘይርኢናዮስ ናይ ምውሳድ ዓቕምና ድሩት እዩ። ዋ፣ ነውሪ። ዋላ ክወድቕ ኣይረኣዩ። ጉድኣቱ ተማይጥና ናብ ውሳነ ምብጻሕ ተዓብየና እዩ ምባል ሓቂ ሕፈር፣ ሕፈር። እዚ ኮሚቴ እዚ ኣትሒትካ ምርኣይ ምንኣስ ምንሻው ይመስለና። እሞ ኩለና ወደየ በላይ ካብ ባህር ዛፍ ከም ዝወደቐ እምበይ፣ ከመይ ኢለ ከም ዝወደቐ ይረአናዮ። ተረአናዮ እንታይ ሓጢኣት እኒኦ? ኣብዚማ፣ ኣብዚኣ። እሺ። እንታይ እዩ ወግዒ ንደጋግመሉ ኣለና? ወደየ በላይ ኣበይቱ ከም ዝወቕዐ ብጭቡጥ ከፍ ከብለልኩም እየ። ወደየ በላይ ድዩ ጠፊእኩም ኮይኑ ዝነውሕ ገንዳ? ዋ፣ እወ፣ እዚ ገንዳ ንርእሱ ካብቲ ነዊሕ ባሕሪ ዛፍ ተወዲቑስ እንታይ ኢኹም ትብሉ? እዚ ኸዚ፣ እንታይ ኣካሉ ኣብዚ ተቑዑ? እዚ ፍሉጥ እኮ እዩ። ዋ፣ እዚ ዓብዪ ርእሱ እዩ ዝፍንጻሕ። እንታይ እዩ እዚ ብላይ ንኽድ ንምጻእ ንኽድ ልበሃል ነገር? ተቃውሞ፣ ተቃውሞ፣ ኣብዚኣ ተቃውሞ። እሺ። ብሓቂ፣ ብሓቂ ብናይ ማለፍያ ውሳነ ሓፊረ እየ። ዞም ወይ ወዲ ጎይታይ ልጅ በላይሲ ነዊሕ ጋዕናኒ ስለ ዝኾነስ ርእሱ እዩ ተወቂዑ ኢልካ ምውሳን መሕፈሪ እዩ። ዋ። ዞም ወይ ትፈልጥዎ ኣለኹም። ዋ። ክኸድ ተሎ ጀልፈፍ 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 ላሉ ጀልፈፍ እኮ እዩ። እንታይ እዚ ምሕማይ እኮ ይኾነ እዩ። ሃም ሰጎን ላዕሊ ላዕሊ ስለ ንርኢ ትወድቕ ተሎ ሃምዚ ዳመራ መስቀል ንምብራቕ ትወድቕ ተላ እኮ እዩ ዝመስል። ኩሉ ሻዕ ስለ ዝወድቕ ለ ገጹ ርኢኹሞ ዶ ትፈልጡ? ገጹ እኮ ገና ለኣረገ ገዛ ልሕደስ ኣሎ ለዓነወ ገዛ እኮ እዩ ዝመስል። ኣፍንጭኡ ርኢኹሞ ዶ ትፈልጡ? ኣፍንጭኡ ተዓዚብኩሞ ዶ ትፈልጡ? ኣፍንጭኡ እኮ ኣብ ማእኸል ገጹ ቁም ልቁም ዝተጋደመ ጉንዲ እኮ እዩ ዝመስል። እንታይ እዚ ምሕማይ እኮ ይኾን። ስለዚ ርግጸኛ እያ በፍንጭኡ ድፍን ኢሉ ወዲቑ ደፈንኖ። ኣፉ የፍንጭኡ ብፋሻ ዙርያ መለሽ ጠምጢምና ንስደዶ በሃሊ እያ። ዘይስማዕ ስለ የለ። ኣብዚኣማ ዘይስማዕ እኮ የለ ብስሩ። ኣብዚኣ እዩ። ኣብዚኣማ። ዋ፣ እታ ቀስ ኩሉ ለይበሃል፣ ኣብዚ ለይበሃል ላተባሃለ ሃሜልካ እዩ ቀስ ክበሃል ጎይታና። ዋይ፣ ዋይ። ብስሩ እንታይ መሲልዎ? ኣንተ ማለፍያ፣ ጽቡቕ ገይራ እያ ትገምጋማዊ ሕክምና ገሊጻቶ ነይራ። ወደይ ያበላይ ገንጋን ጋዕናን እዩ ትብል ተላ። ዋ፣ ብጣዕሚ በቃ። ስቕ ኢሉ፣ እዚ ቃል እዚ ለየድነቕኩ ክሓልፈ ይደሊ ኣነ። ብስሩ። ኣነ ተወሳኺ ኣለኒ ምስኣ። ኣብ ናያ ተወሳኺ እኒአኒ ትብል ተለኹ ግን፣ ካብና ሰብ ዝወሰኖ ሓሳብ፣ ካብና ሰብ ውሳነ ሓሳብ፣ ላቐዳሕኺ ኢኺ ትውስኒ ክበሃል ስለ ዝኽእል፣ ናብ ባዕለይ ገምጋማዊ ሓሳብ ከቕርብ እየ። ዋ፣ ብስሩኸ ስርኡ ኣስተውዒልኩሞ ዶ ትፈልጡ? ስርኡ እኮ ይብላ ካብ ምግፍሑ። ዋ፣ ኣብ ውሽጢ ስርኡ እኮ ሰለስተ ኣርባዕተ ግዜ እኮ እዩ ዝስድር። ዋ፣ ካብቲ ባህር ዛፍ ትወድቕ ከሎ፣ እቲ ገፊሕ ስረቱ ለይተካረየ ክልተ ክፍሊ ገዛ ጥርሑ ለገዛ ዝመስል ገፊሕ ስርኡ፣ እሱ ዐንቂፍዎ ሃም ዝወደቐሲ፣ እዚ ድዩ ምግማት ኣበይካቱም? እዚ ምግማት ኣበይኩም? ኣብቲ ውሽጢ ስርኡ ዕንኩሊል ላበላ ልውዕላ ክልተ ኣእጋሩ። እሳተን ጥርሽን ሌላ ኮይኑ ይስምዓኒ ኣሎ። እሞማ፣ ተን ክልተ ኣእጋሩ ጥምር ኣቢልና ግጥም ኣቢልና ንኣስር። ግጥም ኣቢልና ዶ ንኣስር? መዓር፣ ጸባ፣ ጻዕዳ ሽንጉርቲ ተኣዘዝናሉ እዩ ልሐሽ እየ ልብል ኣነ። እሳ እየ ልብል። እዚኣ፣ እዚኣ፣ እዚኣ። ዋ፣ የብሊ፣ እዚኣማ። ኣነ ብናይ ወይዘሮ ወለላ ግምታዊ ሕክምና ውሳነ ብጣዕሚ እየ ሓፊረ። መሕፈሪ። ካብ ባህር ዛፍ ካብ ሰማይ ወዲቑ ብእግሩ ዝዓርፍሲ፣ ከምዞም ፈረንጂ ብባራሹት ጽላል ሒዙ ድዩ ዝወርድ? ኣነ ብወገነይ ብርእሱ ክወድቕ እናተወርወረ እናሃለወ፣ ኣስተውዒልኩም እንተኾንኩም ኣእዳዉ ጠልቋማት እየን። ኢዱ ኣውፂኡ ኢዱ እዩ ተሰይሩ። እመኑ፣ እመኑ። ስለዚ እዚ ዘይዓርፍ ኢዱ እሱ እዩ ተሰይሩ እየ ዝብል ኣነ። በቃ። ክልተ ኣእዳዉ ኩርንኩር ኢልካ ኣሲርና ፈውሲ ይወሃቦ ዝብል ሕክምናዊ ውሳነ እዩ ዘለኒ። ኣቱም ሰባት፣ ሰብ ካብ ባህር ዛፍ ትወድቕ ተሎ፣ በእዳዉ ወሪዱ ትብልናሲ፣ ሓመሳ ዶ ልሕምስ ኣሎ? ብሓቂ፣ በዛብህ፣ ትሕምስ ደሊኻ እምበይ፣ ዝጠፊእካ ይመስለኒ። እሞ፣ መስሐቂ ሰብ ከይንኾን፣ ዝወዲ ኣብ መቐመጮ እዩ ዕጽምቱ መዛዊሉ። ላኢሙ ክሸን ክወጽለ ከይጽግመሉ ምእንቲ ለክልተ ሰሙን ጣውላ ኣብ መቐመጮ ኣሲርና ጠሊላ ተሓረደ ከልዕ ገር። ኣይ ጠልአ ይበልዕ ከይብል እሞ ትልኣዘዝናሉ ፈውሲ ከየቋርጾ ካብ ኣባላት ኮሚቴ ሓዴና ምስኡ ኮይንና ላባላዕናዮ ክንከታተሉ እኒአና። ስለዚ መቐመጪ ይተኣሰር በሃሊ እየ ኣነ። ኣቱም ሰባት፣ ዕድመ ልክዕና ላወደቕና ላተሳእና ልመፀና ዓበይቲ ሰባት ኮይና። ብምውዳቕ ብምልዓለይሲ ዓብዪ ተመክሮ ዘለና ሰባት ኢና። እንታይ እዩ? እግሩ እዩ? መቐመጭኡ እዩ? ርእሱ እዩ? ኣብ መንጎ እግሩ እዩ፣ ርእሱ እዩ ዘሎ፣ ሽምጡ እዩ፣ ላበይ ንገብሮ ኣለና? ስለዚ ሽምጡ እዩ ተቖፂኡ ኣለኹ ኣነ። ትፈልኒ ካብ መልሓሰ ጨጉሪ ትነቐል ኣለኹ። ስለዚ ብዕንጨይቲ ጌርና ሽምጡ ብደንቢ ኣደላዲልና ደጊፍና ሕክምናዊ ሓገዝ ጌርና ዓዲ ንስደዶ ኣለኹ። ወዲኦ ኣለኹ። ዘይተለዓለ ኣካል ነብሲ የለይ። ዝቐረየ እኒኦ ድዩ? ኣይ፣ ተሰኪፍና እምበር ኣለወ። እሺ፣ እሞ ላ ሕክምናዊ ውሳኔ ሓሳብ ንእተ። ጽቡቕ። ጽቡቕ፣ ጽቡቕ፣ ጽቡቕ። እሺ። ብድምፂ። እሺ። ሽምጢ ትብሉ። ሽምጢ። እሺ። ሽምጢ። መቐመጫ ትብሉ። መቐመጫ። ኢድ። ዋይ፣ እግሪ ኣብዚ። ኢድ ድዩ እግሪ? ዋ፣ ኢድ እኳ፣ ናምንታይ እግሪ? እንታይ እግሪ እኳ? ሓንቲ ሓንቲ። ኢድ ኢድኻ ውርዶ። ርእሲ። ርእሲ። ርእሲ የብልኹም? ዋ፣ ዋ፣ ዝኾነ ርእሲ የድልየና። ኣብዚ ሎማዓንቲ ዘምፅኣ እዚኦም? ዋ። እሞ ርእሲ እኮ የለኹ። እሞ እዚ ድዩ? ዝኾነ ርእሲ የድልየና። እሺ። ብጣዕሚ ጽቡቕ። እዚ ኮሚቴ እዚ፣ እዚ ወዲ ካብ ባህር ዛፍ እንክወድቕ እንተሎ ርእሱ እዩ ተጎዲኡ ብዝብል ኣብዝሓ ድምፂ ተወሲኑ ኣሎ። ብምዃኑ እውን ርእሱ ብጨርቂ ኣሲርና ኣብኡ ተሎ ክውስኸልኩም። ክሳዱ እውን ምቑፃይ ስለ ዘይተርፎ ብዕንጨይቲ ደጊፍና ንኽንኣስሮ ውሳኔ ወሲንና ኣለና። ኸዚ እቲ ጉዱእ ክኣቲ ይኽእል እዩ። ዋ፣ እንታይ ኮይኑ ሕግስ ኣለካ? ዋ፣ ሎም ደግነ የለ። ርእስኻ ተወቂዕኻ ዶ እግርኻ ይሕክስ እዩ? እንታይ ፈሊጠ? ትሕክስ ኣለኻ? የእግረ ተሰይረ እኒኹ። ዋ። ዋይ፣ ዋይ፣ ኣብታ ጉድ እኮ እዩ። ዋ፣ ጽንሕ እስቲ። እንታይ ኢኻ ዲኻ ተሰይርካ? እግረይ። ርእስኻ እኮ ኢኻ ተሰይርካ። እግረይ እኮ ኣለኹ ማለት። እሞ እግረይ ተሰይራ። እግረይ። ርእስኻ ኢኻ ተሰይርካ። እግረይ እየ ምብሉኻ። ርእስኻ ኢኻ። ዋ፣ ስማዕ ዶ፣ እስኻ ካብ ኮሚቴ ዲኻ ወፂኻ ኾንካ? ፈላጥ እየ ትብል ኣለኻ? ትዕቢት ፈለጥኩማ ምንም ኣየብፅሐካ። እሞ ኣነ ልሲ እግረይ እየ ተሰይረ፣ ርእሰ እግረይ እየ እሞ ተሰይረ። ሕረ፣ ንዒ፣ ኸይድኺ። ዙርያ መለሽ ርእሱ ግጥም ኣቢልካ እሰርዮ። ትኽክለኛ። ኣነ እግረይ ተሰይረ ኣለኹ እኮ። ኣታ ርእስኻ ኢኻ ሱቕ እናበል። እግረይ ተሰይረ ኣነ ርእሰይ ሱቕ በል። ኣይ፣ ኣታ ሱቕ በል። ኣታ ዓረፍ። እዝጊ። እንታይ ኮይኑ ብስሩኸ ካዳኒ? ዋይ፣ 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 ወዲ። ኣታ እዝግዮ ሓቃቶም ደኣ ኮነ። ኣታዮ? እንታይ እዩ እንድምታ ኸ ይኾን ምትርእሱ? እዝግዮ መሓረኒ ወደይ። ዋይ፣ ዋይ። ሰብዮ ደሞ ታከ። ብዙ ርኸት ነው እሱ ኻመይ ተሸኪምዎ። ዋይ፣ ዋይ። ወላዲት። እንክማ ፈርሙ። ከይደ ይፍርም። ርእስኻ። እግረይ ተሰይረ። ብውልቀ እግርኻ። እንታይ? ኮሚቴ ግን ንርእስኻ ትሰርሕ። ፈሪምካ ዶ? እወ፣ ፈሪመ። ጽቡቕ። እንታይ ኢኻ ተሰይርካ? ርእሰይ። ኖርማል ኮይኑ ማለት እዩ። ልክዕ ኮይኑ። ዕውት ዝኾነ ውሳኔ ኮሚቴ።